ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣይ ሆፕ ኣብ ዘለኹሞ ምሉእ ጥዕናን ቅሳነትን ክህልወኩም እናተመነኹ፣ ሎሚ ዝገብራ ዘለኹ ኣርእስቲ ቁሩብ ፍልይ ዝበለት እያ ክትከውን። ንሳ ድማ መቸም ኣብ ጉዕዞ ህይወትና ብዙሕ ግዜ ብዙሕ ምቅይያራት የጋጥመና እንድዩ። ንኣብነት ኣነ ሕጂ ኣብ ቫኬሽን ከለኹ እየ እዛ ቪድዮ ዝገብራ ዘለኹ። ሶ ትማሊ ምሸት ክሓስብ ከለኹ ሲ፣ ኣብ ቫኬሽን ከለኻስ ክትሰርሕ ኣለካ ዶ የብልካን? ኣብ ግዜ ዕረፍትኻ ምስራሕ ከ ካብ ምንታይ እዩ ዝመጽእ? ጽቡቕ ድዩ ሕማቕ ኢለ ይሓስብ ነይረ። ደሓር እንታይ ዝብል መጺኡኒ? ወይለከ ኣብ ቫኬሽን ከለኻ፣ ንኣብነት ነብስኹም ኣብቲ ዝትፈትዎ ቦታ ቫኬሽን ኬድኩም ኣለኹም ንበሉ። እንታይ ክትገብሩ ትውዕሉ እስከ? ላይክ እንታይ ንገብር ኣብ ቫኬሽን ምስ ከድና? ቴሌፎንና ክንጥቀም ኢና ግድን፣ ኮምፒውተርና ክንጥቀም ኢና። ጌም ትፃወት ተኮይንካ ጌም ምፅዋትካ ኣየቋርፅን እዩ። ፊልም ትፈቱ ተኮይንካ ፊልም ምርኣይካ ኣይተርፍን እዩ። ደርፊ ምስማዕ ትፈቱ ተኮይንካ እውን ደርፊ ምስማዕካ ኣይተርፍን እዩ። ሶ እንታይ ኢለ እምበኣር፣ ዋላ እቲ ዕረፍቲ ንብሎ እውን እኮ እንተኾነ መብዛሕትኡ ግዜ እቲ ኣብ መዓልታዊ ንጥፈታት ንገብሮ ስራሕ ኣዝዩ ደስ ስለ ዘይብለና ካብኡ ንሃድም ዳኣልና ዘለና እምበር፣ ገለ ስራሕ ምስራሕና ወይ ገለ ነገር ምግባርና ሲ ኣይተርፍን እዩ። እምበኣር እንታይ ኢለ ኣብ እንታይ ዝብል መደምደምታ በፂሐ? ከመይ ጌርካ ነቲ ስራሕካን እቲ ምዝንጋዕካን ሲ ኣብ ሓደ ክትገብሮ ትኽእል? ከባድ እያ እዛ ዘረባ ዝዛረባ ዘለኹ። እንታይ ማለት እዩ? መብዛሕትኡ ግዜ ኣነ ንኣብነት ሕጂ ካብዚ መዓልታዊ ንጥፈታት ኣነ ዝገብሮ ስራሕ ሲ ክዕርፍ እንድሕር ኢለ ሲ እንታይ እየ ክገብር ዝኽእል ኢለ እየ ነብሰይ ዝሓታ። ማለት ቴሌፎን ምጥቃም ኣይተርፍን እዩ። ንዝተወሰነ ሰዓታት ጠጠው ክትብል ትኽእል ኢኻ፣ ግን ስቲል ቴሌፎንካ ምጥቃምካ ኣይተርፍን እዩ። ዝበዝሐ ሰብ ቴሌፎን ይጥቀም እዩ። ኮምፒውተሩ ምጥቃም ኣይተርፍን እዩ። ሶ ኣብ ጉዕዞ ህይወትና ነቲ ቴክኖሎጂ ንጥቀመሉ ዘለና ከም ክፋል ናይ ስራሕና፣ ከም ክፋል ናይ ህይወትና ክትገብሮ እንተጀሚርካ፣ እቲ ዕረፍትኻሲ፣ እቲ ስራሕካሲ ዕረፍትኻ ክኸውን ይጅምር ማለት እዩ። ኤለን ማስክ እንታይ ይብል? ኤለን ማስክ ምናልባት ዘይትፈልጦ ገለ ካብቶም ዝሃብተሙ ቢሊዮነርስ ናይ ዓለምና እዩ። ቢሊዮነር ጥራይ ዘይኮነ ከዓ ኣዝየን ፍሉያት ካምፓኒ ዝመሃዘ፣ ቴስላ ትበሃል ካምፓኒ ዝመሃዘ፣ ቀደም ፔይፓል ዝመሃዘ ንሱ እዩ ነይሩ ምስ ብፆቱ። ስፔስ ኤክስ ዝበሃል ካምፓኒ እውን ዝመስረተን ማኔጅ ዝገብር ዘሎ ንሱ እዩ። ስለዚ one of the geniuses ኣብ ግዜና ካብ ዘለዉ ማለት እዩ። ሓደ ግዜ ሲ ክንደይ ሰዓታት ትሰርሕ ኢሎሞ። እዋ ኣነስ ኣብ ሰሙን ልዕሊ 100 ሰዓታት ዝሰርሓሉ ግዜ ኣሎ ኢልዎ። ሶ እሞ ፅቡቕ ዶ ከምኡ ኢሎሞ። እቲ ሕቶ ኢልዎም፣ ንስኻ 100 ሰዓታት ትሰርሕ ኣለኻ ንሰሙን እዩ። ካልኦት ሰባት ከዓ 40 ሰዓት ዝሰርሑ ኣለዉ ንሰሙን እዩ። ክልቴኻ ዋላ ሓደ ዓይነት ብልሒ እንተለካ፣ ማለት ሓደ ዓይነት ትምህርቲ፣ ሓደ ዓይነት ኣተሓሳስባ፣ ሓደ ዓይነት ደረጃ ናይ ክእለት፣ ናይ ሓንጎልን ናይ ኩሉ ክእለት ተለካ እዩ። ብዘይ ቃል ዓለም እቲ 100 ሰዓት ዝሰርሕ ነቲ ሰብ 40 ሰዓት ኣብ ሰሙን ዝሰርሕ ሲ ዓመት ክወስደሉ ንዝኽእል ዝነበረ ስራሕ ኣብ 4 ወርሒ ክውድኦ ይኽእል እዩ። ሶ ኣበርቲዕካ ምስራሕን ብዙሕ ምስራሕን ሲ ንክትዕወት እቲ ዝበለፀ ዕድል ዝህበካ ነገር እንተሎ ንሱ እዩ ኢሉ መሊሱሎ። እሞ ኣብ ካልእ ኢንተርቪው ድማ እሞ ክንዱ ሰዓታት ምስራሕ ከ ፅቡቕ ድዩ? ከመይ ጌርካ ትርእዮ ምስ ህይወትካ ምስ ገለ ኢሎሞ። ስፔሻሊ እዛ መልሲ እዚኣ ነዞም ኣብ ቢዝነስ ዘለና ትምልከት መልሲ ስለ ዝኾነት ድማ ኣዝያ ደስ ትብለኒ። እንታይ ኢልዎም? ሓደ ሰብ ቢዝነስ ክሃንፅ ከሎ ወይ ሓደ ካምፓኒ ክምስርት ከሎ ልክዕ ከም ውላዱ እዩ፣ ሓደ ቆልዓ እዩ ዝዕቢ ዘሎ እዩ። Get the point? So ቢዝነስ ናትካ ኣንተርፕረነር እንተኾይንካ፣ ናትካ ቢዝነስ ትገብር እንተለኻ፣ ናትካ ካምፓኒ ትገብር እንተለኻ፣ ሓደ ቆልዓ ኢኻ ትዕቢ ዘለኻ፣ ባዕልኻ ዝወለድካዮ ቆልዓ ኢኻ ትዕቢ ዘለኻ። ወድኻ ክትፀምእ፣ ወድኻ ክጠሚ፣ ጓልካ ክትፀምእ፣ ጓልካ ክትዓርቕ፣ ጥራያ ክትከድን፣ ብዘይ ምግቢ ክትውዕል ዝደሊ ወላዲ የለን። ሓቀይ እንድየ? ወድና ጠምዩ ፀሚኡ ጥራዩ ክኸይድ ኣይንደልን ኢና። ልክዕ ካምፓኒ ናትካ ድማ ከምኡ እያ። ፆማ ክትውዕል፣ ሕማቕ ክትከውን፣ ክትወድቕ፣ ክትጠፍእ ኣይትደልን ኢኻ። ስለዚ ኩሉ ግዜ ተጊህካ ነፍሲ ወከፍ ግዜ ንክትሰርሕ ድማ ቃጭል ኣብ ርእስኻ ኣለካ ማለት እዩ። እዝን ወዲ እዝን ሕጂ እንተሪኢኻዮ ሓደ ሓደ ግዜ ብዙሕ ዋላ ኣብ ግዜ ዕረፍትኻ ክሰርሕ ከለኻ፣ ዋላ ካልኦት ዊኬንድ ደቂሶም ከለዉ ክሰርሕ ከለኻ፣ ቁሩብ ትለይ ኣብ ሕልናኻ ከም ቢዝነስ እንታይ ይብለካ? ኣታ ዘይትዕርፍ ኢኻ፣ እዚስ ሕማቕ እዩ፣ ተብዝሖ ኣለኻ። በቲ ካልእ ግምጣል ክትሪኦ ከለኻ ግን ንስኻን እቶም ካልኦትን ብፍላይ ኣብ ስራሕ ዘሎን ኣብ ቢዝነስ ዘሎን ሓደ ዓይነት ሰብ ኣይኮኑን። እቲ ኣብ ስራሕ ዓለም ዘሎ ሰራሕተኛ ኮይኑ ዝነብር ማለት እዩ። ድሕርታ ናይ ስራሕ ሰዓታት ገዝኡ ምስ ከደ ክርስዖ ይኽእል እዩ ነቲ ስራሕ። ኣብ ቢዝነስ ዓለም ከለኻ ግን ከምኡ ዝበሃል የለን። ሕማቕን ጽቡቕን ድማ እሱ እዩ። ምኽንያቱ ኩሉ ግዜ እቲ ቢዝነስ ምሳኻ ኣሎ። ክትትንስእ ከለኻ ምሳኻ ኣሎ። ቅድሚ ምድቃስካ ምሳኻ ኣሎ። ክትጓዓዝ ከለኻ፣ ምስ ሰብ ክትራኸብ ከለኻ፣ ዓዲ ክትቅይር ከለኻ ኩሉ ግዜ ምሳኻ ኣሎ። ሕጂ ንገሊኦም እዚ ሕማቕ ኮይኑ ክስምዖም ይኽእል እዩ። ንገሌና ግን እዚ እቲ ኣዝዩ ዘሐጉሰና ነገር እዩ። ኩሉ ግዜ ንክንሓስብን ንክንዓብን ጽቡቕ ነገር ንክንበላሓትን ዕድል ኣለና ማለት እዩ። ኣብ ዝኾነ ክስተት ድማ እዚኣስ ከመይ ገይራ ቢዝነስ ክጥቀመላ ይኽእል፣ ከመይ ገይራ ቢዝነስ ክቕይረላ ይኽእል ኢልካ ንክትሓስብ ዕድል ይኸፍተልካ። That's why ድማ መብዛሕትኡ ግዜ ኣብ ቢዝነስ ዘሎ ሰብ ናብ ዝለዓለ ደረጃ ንክዓቢ፣ ንካልኦት ናይ ስራሕ ዕድላት ንክፈጥር ዕድል ዝረክብ። እምበኣር ከምዚ ዓይነት ህይወት ክትመርሑ እንድሕር ትደልዩ ኮይንኩም፣ ህይወትና ካብ ቁጽጽር ዘይብልና ሰራሕተኛ እንድሕር ኮንካ ቁጽጽር ናይ ህይወትካ ድሩት እዩ። ምኽንያቱ ኣብ ዝኾነ ግዜ ክሰጉኻ እውን ይኽእሉ እዮም። ናትካ ቢዝነስ እንተለካ ግን ንስኻን ስሬኻን ኢኻ። ስሬኻ እንድሕር ኣሕይልካዮ ኩሉ ግዜ መጻኢኻ ድማ ጽቡቕ እዩ። እዚ ማለት ግን ኣብ ቢዝነስ እውን ሪስክ የለን ማለት ኣይኮንኩን። ኩሉ ግዜ ንጹር ዝኾነ መልእኽትን ሓላፍነታዊ ዝኾነ ዘረባን ክዛረብ ስለ ዝደሊ እየ። ብዙሕ ሪስክ ኣሎ ኣብ ቢዝነስ እውን። ቢዝነስ ናትካ ፌል ክገብር ይኽእል እዩ። ብሓፈሻ ግን እዚኣ ቪድዮ ዝገብራ ዘለኹ፣ እዚ ቻነል እዚ ድማ ብዓብዩ ኢንስፓየር ንምግባር ስለ ዝኾነ፣ ከመይ ጌርና ኣብ ቁጠባዊ ሓርነት ምርጫታት ኣብ ዘለና ክንበጽሕ ንኽእል። ሓደ ሓደ ግዜ ኣነ ካብ ሓደ ዓዲ ናብ ሓደ ዓዲ ክትገሹ ከለኹም እንታይ ትገብሩ? ንኣብነት ብኤርፖርት ክንከይድ ከለና ቅድሚ 3 ሰዓት ኣብቲ ኤርፖርት ከይድና ቼኪንግ ጌርካ፣ ቦርዲንግ ጌርካ፣ ሪጋ ጌርካ ኢኻ ትስቀል። እቶም ሃብታማት ግን እንታይ ይገብሩ? 20 ደቂቕ ክተርፋ ከሎ ወይ 40 ደቂቕ ክተርፋ ከሎ መፁ፣ ቢዝነስ ክላስ ተባሂሎም ሽው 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 ኢሎም ሕልፍ ኢሎም። ወረግቶም ኣዝዮም ሃብታማት እውን ሪጋ የብሎም። ፕራይቨት ጀት ናቶም ተቐሪባ ሞቶራ ረሲኑ ይፀንሖም። ኩሉ ክሊራንስ ተወዲኡ ምፅእ ኢሉ ደይቡ እዩ ዝኸይድ። ክንደይ ግዜ ሴቭ ገብሩ ካባና ንላዕሊ ክትሪኦ ከለኻ። እዚ ድማ ኣብ መወዳእታ እቲ ሓርነት ምርጫ ዝበሃል፣ ሃብታም ምዃን፣ መዓት ገንዘብ ሒዝካ ድቃስ ለይቲ ምስኣን ዘይኮነሲ፣ ኣብ ህይወት ነገራት ከተሳልጥን ንቕድሚት ንኽትከይድን ዝወሃበካ ዕድል ኢና ንዛረብ ዘለና። So ከመይ ጌርካ ኣብ ከምዚ ደረጃ ስቴፕ ባይ ስቴፕ ክትበፅሕ ንኽእል ከርእየኩም እዩ። ቁጠባዊ ሓርነት ክበሃል ከሎ ኣነ ቀዳማይ ዕላማ ናተይ እሱ እንድዩ፣ ናብኡ ንኽንበፅሕ እየ ክምህር ዝደሊ። እቲ ቁጠባዊ ሓርነት ክበሃል ከሎ ቀዳመይቲ ስቴፕ ክንገብራ ዘለና እንታይ እያ? ካብቲ ሰሪሕናን ሸቂልናን ደኺምናን ርሂፅናን ነምፅኦ ዘለና ገንዘብ ከነቐምጥ ክንክእል ኣለና። ገንዘብ ከየቐመጥና ቁጠባዊ ሓርነት ዝበሃል ሕልሚ እውን ክህልወና ኣይግባእን። ምኽንያቱ ከየቐመጥካ እንታይ ኢኻ፣ ከይዘራእካ ትዓፅዶ ነገር ስለ ዘይብልካ። So step number one፣ ኣብ ዘለኻዮ ዕዮ፣ ኣብታ ዓይነት ስራሕ ትሰርሕ ኣለኻ ብዘየገድስ፣ ዕሽር ናይ ገንዘብካ ሴቭ ክትገብር ኣለካ፣ ከተቐምጥ ክትክእል ኣለካ። This is step number one። እዚ ገንዘብካ ኣቐሚጥካዮ ዘለኻ ካብ ናትካ፣ ካብቲ ቀፃሊ ትጥቀመሉ ኣርሕቕ እንተበልካዮ ዝበለፀ እዩ፣ ወይ ሴቪንግ ኣካውንት ጌርካ ድዩ ገለ ኣርሕቕ ኣቢልካ ከተቐምጦ ፅቡቕ እዩ። So መጀመርያ ዕላማኻ፣ ናብ ፋይናንሻል ፍሪደም ቅድሚ ምብፃሕካ እውን ሓንቲ ስቴፕ ኣላ ቅድሚት ትጥቀሙላ፣ ኣነ ዝተጠቀምኩላ እውን። እንታይ እሳ ኸ? ክንደይ ገንዘብ እዩ ዘድልየኒ ኣነ ካብ ወርሒ ናብ ወርሒ ክሰግር ኢልካ እሞ ኩሉ ካልኩሌት ግበሮ። ገዛ ክራይካ፣ መነባብሮካ፣ ኤቭሪቲንግ ኮምባይን ጌርካ ክንደይ ገንዘብ የድልየኒ ኢልካ እሞ ወድእ። እተን ዘድልየኻ 2000 ድየን 3000 ድየን፣ ንሰን ኣነፂርካ ፍለጣ፣ እታ ቁፅሪ ፍለጣ። ናተይ ንኣብነት ሓንቲ ስፐሲፊክ ቁፅሪ ነይራትኒ፣ ነዚኣስ ብኸመይ ክበፅሓ ክእል፣ ክንደይ እንታይ ክገብር ኣለኒ ኢለ ምሳይ ይፃወት ነይረ። ድሕሪኡ ቅድሚ ናብኡ ምብፃሐይ ግን ኦልሬዲ ሴቭ ናይ ምግባር ባህሊ ነይሩኒ። ገንዘብ ከየቐመጥካ ብዛዕባ ቁጠባ ሓርነት ክትዛረብ እውን ኣይትኽእልን ኢኻ። So እዛ ስቴፕ እዚኣ ድሕሪት እውን ክትገብርዋ ትኽእሉ ኢኹም። ቀዳመይቲ እታ ኣገዳሲት ግን እንታይ ይብላ ኣለኹ? ገንዘብ ምቕማጥ ክንለምድ ክንክእል ኣለና። ቁፅሪ ክልተ፣ ድሕሪ ገንዘብ ምቕማጥ እንታይ ኢና ንገብር ዘለና? ገንዘብና ኣቐሚጥናዮ ዘለና ፅቡቕ እኳ እንተኾነ ብዙሕ ክገብሮ ዝኽእል ግን እናሃለዎ ነደቅሶ ኣለና። ስለዚ እቲ ገንዘብ ኣቐሚጥናዮ ዘለና ብኣገባብ ክዓብየሉ ኣብ ዝኽእል፣ ንዓና ክድግፈና ኣብ ዝኽእል፣ ናትና ግዜ፣ ናትና ድኻም፣ ናትና ስራሕ ከይረኣየ ግን ንዓና ክዕብየና ኣብ ዝኽእል፣ ክዓብየልና ድማ ከነበግሶ ኣለና። እዚ ድማ ኢንቨስት ምግባር እዩ ዝብሎ ኣነ። ኩሉ ግዜ ብንእሽተይ ገንዘብ ጀሚርካ ቀጻልነት ብዘለዎ እቲ ገንዘብ ዝተዋህለልካዮ ናብቲ ኢንቨስትመንት ናትካ እንድሕር ሰዲድካዮ እሞ እቲ ኢንቨስትመንት ናትካ ከዓ ዕብይ ዝበለ ፖርትፎልዮ ዝተፈላለየ ዓይነት ኢንቨስትመንት ክላስስ ዘለዎ፣ ምክንያቱ ንሕማቕን ንፅቡቕን ኣብ ሓፂርን ኣብ ነዊሕን ከዕብዩና ዝኽእሉ ኢንቨስትመንት ክላስስ ጌርና ወይ ከዓ ኣሰት ክላስስ ዝበሃሉ ጌርና ወርሓዊ 100 ድያ 50 ድያ 200 ድያ 300 ድያ ናብኣ እናሰደድና፣ እተን ዘዋህለልናየን ናብኡ እናሰደድና ባዕለን ክዓብያሉ ዝኽእላ መንገዲ ክንገብር ኣለና። ምክንያቱ ኣብ ህይወት ክትዕወት ተደሊኻ ቴክኒክ ክትሕዝ ኣለካ። ብጉልበት ጥራይ ፅቡቕ እንድዩ ድኻም፣ ግን ቴክኒክ ተወሲኽካ ኣለካ የቕልጥፈልካ። ስለዚ ንስኻ እናሰራሕካ ገንዘብ ተምፅእ፣ ነቲ ገንዘብካ ክዓብየሉ ኣብ ዝኽእል ተውርዶ ማለት እዩ። እቲ ገንዘብካ ድማ ናብቲ ኢንቨስትመንት ናትካ ምስ ቀንዐ ባዕሉ ይሰርሓልካ። ንስኻ ትሰርሕ፣ ገንዘብካ ይሰርሕ። ክልተ መንገዲ ሒዝካ ኣለኻ ድሮ ማለት እዩ። እዚ ኸዓ ቀሊል እዩ። ቀሊል ክብል ከለኹ ቅድም ክትመሃሮን ክትፈልጦን ኣለካ። ምክንያቱ ናይ ነዊሕ ጉዕዞ ስለ ዝኾነ ኣብ ፍልጠት ዝተመርኮሰ ምስ ዝኸውን ኩሉ ግዜ ዝበለፀ እዩ ዝኸውን። ምክንያቱ ኣበይ ይኸይድ ኣሎ፣ እንታይ ይኸውን ኣሎ፣ ስለምንታይ ይዓቢ ኣሎ፣ ስለምንታይ ይጎድል ኣሎ ዘይትፈልጥ ተኮይንካ ብቐሊሉ ኣብ መንጎ ክትዕንቀፍ ምዃንካ ንፁር እዩ። ስለዚ ኣዋህሊልካ ኢንቨስት ክትገብር ጀሚርካ ኣለኻ። ሳልሰይቲ ኣገዳሲ ነጥቢ እያ። እቲ ተዋህልሎን ኢንቨስት ትገብሮን ዘለኻ ንክዓቢ ግዜ ሃቦ። ዋላ ሓንቲ ትግበሮ እሱ። ሽግር ኣጋጢምካ ብኻልእ እካ ተዓፃፀፍ፣ እቲ ገንዘብ ኣይተውፅኣዮ። ስለምንታይ? ኣብኡ ብፅቡቕ ክዓብየልካ ስለ ዝኽእል። ንስኻ ግን፣ ንስኺ ግን 8 ሰዓት ሰሪሕካ ምስ ኣተኻ ንገዛ፣ እቶም ካልኦት ሰባት ክድቅሱ ከለዉ፣ ፊልም ክርእዩ ከለዉ፣ ክዘናግዑ ከለዉ፣ ገንዘቦም ክብትኑ ከለዉ፣ ንስኻ ተማሃር። እንታይ ተማሃር? ከመይ ጌርካ ናትካ ካምፓኒ ክትገብር ትኽእል፣ ናትካ ቢዝነስ ክትገብር ትኽእል ተማሃር። ኤግዛክትሊ ኣነ ከምኡ እየ ገይረ። ድሕሪ ስራሐይ ወፅየ መዓልታዊ መፅሓፍ እናንበብኩ፣ ናብ ስራሐይ እናኸድኩ መፅሓፍ እናንበብኩ፣ ንኣሽቱ ተበግሶታት እናገበርኩ፣ ካምፓኒ ከመይ ገይረ ከምስርሕ ከም ዝኽእል ተማሂረ፣ ናተይ ኦንላይን ሾፕ መስሪተ ማለት እዩ። ሓደ ኣዝዩ ፅቡቕ ዘይኮነ ኦንላይን ሾፕ ገይረ፣ ግን ብኡ ኣታዊ ክእቱ ጀሚረ። እዚ ኣታዊ እዚ ድማ ሓደ ሪዘርቭ፣ ሓደ ተወሳኺ እግሪ፣ ተወሳኺ ኢድ ኮይኑ ክድግፈኒ ጀሚሩ ማለት እዩ። ሶ እንታይ ይገብር ኣለኹ? ገንዘብ ዘዋህለልክዎ ይሰርሓለይ ኣሎ፣ ዕቤት የምፅኣለይ ኣሎ። ካብ ስራሐይ ገንዘብ የምፅእ ነይረ። ካብ ስራሕ ምስ ተፈደስኩ ድማ፣ ኣብ ቫኬሽን ከለኹ ድማ፣ እቲ ቢዝነስ ናተይ ኣብኡ እናሰራሕኩ ኣታዊ ይገብር ነይረ። ስለዚ ብዝተፈላለየ መንገዲ ኣታዊታት እናገበርኩ ክኸይድ ጀሚረ ማለት እዩ። እታ ሳልሰይቲ ደረጃ ቀንዲ ኣመና ኣብ ዝፈትዎ ዓውዲ ስለ ዘተኩር ዝነበርኩ እንታይ ኢለ፣ ሞር ግዜ ኣብኣ ኢንቨስት ክገብር ደልየ፣ ሞር ክመሃር ጀሚረ፣ ሞር ከፅንዕ፣ ሞር ክፅዕር ጀሚረ። ድሕሪኡ መጠን ብዙሕ ዝፈለጥክዎ መጠኑ ድማ እቲ ቢዝነስስ ናተይ ንክዓቢ ዕድል ሂቡኒ። እዚ ከዓ ዝያዳ እቲ ቢዝነስ ናትካ ብቴክኖሎጂ ዝተሰነየ ምስ ዝኸውን እዩ። ምክንያቱ ቴክኖሎጂ እንታይ ዝገብረልካ? ዶብ የብሉን፣ ገደብ የብሉን። ንእሽተይ ነገር ጌርካ ብንእሽተይ ባጀት ደሚርካ ናብ ዝለዓለ ደረጃ ኬድካ ንክትዓብን ናብ ዝለዓለ ውፅኢት ንክተምፅን ዕድል ይህበካ ማለት እዩ። That's why እቲ ኦንላይን ቢዝነስ፣ ዲጂታል ቢዝነስ ዝበሃል ብትኽክል መንገዲ ክንሕዞን ክንጅምሮን እንተኽኢልና ናብ ዝለዓለ ደረጃ ከብፅሓና ይኽእል እዩ። ነዚ ካብ መጀመርያ ስቴፕ ባይ ስቴፕ ምሂርና ክሳብ ቢዝነስኩም ትኸፍቱ ዝሕግዝ ቢዝነስ ኣለና። ኣብዚኣ ሓንቲ ክውስኻ ዝደሊ ኣገዳሲ፣ እቲ ቢዝነስ ንሕና ንገብሮ ብዝተኻእለ መጠን ምስ ባህግታትና፣ ምስ ናትና ፓሽን ዝኸይድ ምስ ዝኸውን እቲ ዝበለፀ ዕድል ኣለና ንኽንዓቢ። ስለምንታይ? ፓሽን ናትካ ወይ ንዓኻ ደስ ዝብለካ ካብ ዕረፍቲ ክትወስድ ብዙሕ ኣይደልን ኢኻ። ምክንያቱ ንሱ እዩ ዕረፍቲ ናትካ ዝኸውን። ከምዚ ኣነ ሕጂ ኣብ ቫኬሽን እየ ዘለኹ። ኖርማሊ ግን እንታይ ቫኬሽን ከ? ዋላ ሓንቲ ትርጉም የብሉን ኣብ ህይወት ማለት፣ ዋላ ሓንቲ ከይገበርካ ክትውዕል ኣይትኽእልን ኢኻ። ሶ እቲ እትገብሮ ግን እቲ ምስጢር ምንጪ ናይ ሓጎስካ ንሱ እንድሕር ኮይኑ ንክትገብሮ ደስ ይብለካ። ኣነ ንኣብነት እዚ ትሕዝቶ ናብ ዩቱብ ክገብር ከለኹ ስራሕ ኮይኑ ኣይስምዓንን፣ ስራሕ እውን ኣይኮነን ንዓይ። ልክዕ ከምዚ ገፅካ ምሕፃብ ወይ መግቢ ክትበልዕ ዘለካ ከምኡ እዩ ንዓይ። ምክንያቱ ንዑ ንክገብር ቅድም መፅናዕቲ ክገብር ኣለኒ፣ ከንብብ ኣለኒ። እቲ ከንብብ ከለኹ መፅናዕቲ ክገብር ከለኹ ከዓ ይመሃርን ይዓብን ኣሎ። ዕቤት ከዓ እቲ ዘሐጉሰና ቀዳማይ ባእታ ምዃኑ ብዙሕ ግዜ ሓቢረኩም ኣለኹ። ሶ እቲ ንስኹም ክትገብርዎ ትደልዩ ቢዝነስ ድማ ምስቲ ናትኩም ባህጊ ኣብ ውሽጥኩም ዘሎ ንዓኹም ዕጋበት ዝህበኩም፣ ንኣብነት ንብረት ክትሸጡ ተደሊኹም፣ ኣነ ንኣብነት ብዛዕባ ቴክኖሎጂ ደስ ዝብለኒ እዩ። ፍሉይ ቴሌፎን፣ ፍሉይ ኮምፒውተር፣ ፍሉይ ኤሌክትሮኒክስ ዲቫይስ ንኽፈልጥን ንኽረክብን ብዙሕ ይፅዕር እየ። እዚ ነገራት እዚ ንምፍላጦም ብዛዕባኦም ምምርማር ድማ ፓሽን ናተይ እዩ። ነዚ ነገራት እዚ ኣንቢበ ኣምፅኤ ናብ ሰባት ክሸጦ ከለኹ ኣይስልችወንን እዩ፣ because that's what I love። ኣነ ዝፈትዎ። ንስኻ ድማ ናይ ፋሽን ዲዛይን፣ ናይ ክዳውንቲ፣ ናይ ካልእ ነገራት፣ ኣገደስቲ ነገራት ናይ ምርኣይ ደስ ዝብለካ እንተኾይኑ፣ ምስኡ ዝተሓሓዝ ቢዝነስ እንድሕር ጌርካ ኣይክስልችወካን እዩ፣ ብመጠኑ ድማ ንክትዓቢ ዝበለፀ ዕድል ኣለካ። So ኣብ መወዳእታ ሰሪሕካ ገንዘብ ተምፅእ ኣለኻ፣ ኢንቨስት ዝገበርካዮ ገንዘብ የምፅኣልካ ኣሎ፣ ኣብ ትርፊ ግዜኻ ድማ ቢዝነስ ናትካ ገንዘብ የምፅኣልካ ኣሎ። Guess what? ምርጫታት ናይ ህይወትካ ኣዝዮም ብዙሓት ስለ ዝኾኑ ዝበለፀ ዕድል ናይ ህይወት ንዓኻ ኣለካ፣ ንዓኺ ኣለኪ። እዚ ድማ ዝበለፀ ሓርነት ከውህበና ዝኽእል። ሓርነት ክንብል ከለና ክንመርፅ፣ ኣበይ ኮይና ንሰርሕ፣ መዓስ ንሰርሕ፣ ምስ መን ንሰርሕ፣ ኣብ ከመይ ኩነታት ንሰርሕ ንክንመርፅ ዕድል ይህበና። ህይወትካ ምርጫ እዩ። ምርጫ ዘይብሉ ህይወት ተለካ፣ መብዛሕትኡ ሰብ ድኽነት ንፀልኦ እኮ ምርጫ ስለ ዘይህበና እዩ። ለይቲ ተንሲኻ ኣብ ዘይትፈትዎ ስራሕ ንክትሰርሕ ስለ ዝግድደካ፣ ኣብ ቁርን ኣስሓይታን ኣብ ብርቱዕ ፀሓይን ደገ ወፂኻ እቲ መሃነንካ እናፀላእካ ክትሰርሕ ስለ ዘገድደካ ኢና ድኽነት ንፀልኦ እምበር ሕማቕ እኮ ኣይኮነን። ሃብታም ዝበሃል ግን ንክመርፅ ዕድል ኣለዎ። ንክንመርፅ ድማ ኢና ክንፅዕር ዘለና እምበር ገንዘብ ክሻ ኣኪብካ ትርጉም የብሉን። That's exactly what ኣብዚ ቻነል እዚ ክሕብርን ከርእን ዝነግርን ዘለኹ ኣነ። So ኣብዚ ንክትበፅሑ እንተደሊኹም ነዚ ነገራት ምፍላጥ ኣዝዩ ፅቡቅ እኳ እንተኾነ ስጉምቲ ምውሳድ እዩ ናብኡ ዘብፅሓኩም። ንእሽተይ ስጉምቲ every day እንድሕር ክንገብራ ጀሚርና ድሕሪ ዓመት፣ ድሕሪ 2 ዓመት ናብ ዝለዓለ ደረጃ ንክንበፅሕ ቀሊል እዩ። እቲ ንዕወተሉ መንገዲ ድማ ኣብቲ ብሕጂ ዝዓቢ ዘሎ ኢንዱስትሪ ምስ ቴክኖሎጂ ተሰኒና ደኣ እምበር ኣብቲ ዝመውት ዘሎ ዓውዲ፣ ዝተወደአ ዓውዲ ከም ብሓድሽ ብምፍልሳፍ ክኸውን ኣይግባእን። ስለዚ ኣብዚ ጉዳይ እዚ ክትዓብዩን ለውጢ ክትገብሩን ምስዚ ሓድሽ ዓመት ዝመፅእ ዘሎ ድማ ነብስኹም ናብ ኣቃኒኹም ንክትብገሱ እንተደሊኹም ብዙሕ ዝሕግዝ ትሕዝቶታት ኣለኒ። ኣብቲ ናተይ ዌብሳይት ኬድኩም ንዓኹም ዘድልየኩም ሓበሬታ ወሲድኩም፣ ንዓኹም ዘድልየኩም ትምህርቲ ወሲድኩም ንክትዓብዩ ቻለንጅ ይገብረልኩም ወይ ከዓ ይዕድመኩም። ሎሚ ንገብሮ ምርጫታት፣ ሎሚ ንገብሮ ውሳኔታት ፅባሕና ኣብኡ እያ ትምርኮስ፣ ንፈልጥ ኢና እዚ። ስለዚ ፅባሕና ካብ ሎሚ ክትበልፅ ተደሊና ሎሚ ንፅባሕ ከብልፅ ዝኽእል ስጉምትታትን ተበግሶታትን ክንወስድ ኣለና እናበልኩ እዛ ቪድዮ ኣብዚ ክውድእ እየ። I hope ፈቲኹማ ክትኮኑ፣ ኣብ ጉዕዞ ህይወትኩም ድማ ንእሽተይ ድፍኢትን ድርኺትን ክትኮነኩም ይምነ። ብዝተረፈ ኣብ ካልእ ስራሕ፣ ኣብ ካልእ ቪድዮ ክሳብ ንራኸብ ደሓን ኩኑ እብለኩም። ሰሰናዩ ዘበለ ይምነየልኩም። ደሓን ኩኑ። ቻው።